راديو إيرنا مس راديو إيرنا يخم زلكم زخبركم سمعتنا ازي سومناوي ፍጻሜታትዩ ኣብ ናይ ሰንበት ፍጻሜታት ኣብ ሽወደን ዝርከቡ ኤርትራውያን ነቲ ኣብ ኢትዮጵያ ምስ ኣተወ ዳሃዩ ጠፊኡ ዘሎ ኤርምያስ ሰኪየ ብዝምልከት ሰላማዊ ሰልፊ ካይዶም ኣብቲ ብዕለት 12 ታሕሳስ ኣብ ኣፍደገ ባይቶ ሽወደን ዝተኻየደ ሰላማዊ ሰልፊ ቀዳማይ ሚኒስትር ኢትዮጵያ ዑደት ኣብ ዝካየደሉ ዝነበረ እዋን ብምዃኑ መንግስቲ ሽወደን ዳሃይ ኤርትራዊ ሽወደናዊ ኤርምያስ ሰኪየ ክሓትት መፀዋዕታ ንምቕራብ ምዃኑ ሉኽ ሬድዮ ኤረና ካብቲ ከባቢ ሓቢሩ ብተመሳሳሊ ዝበዝሑ ወከልቲ ሰልፍታት ሽወደን ዝተረኽብሉ ንኤርትራዊ ሽወደናዊ ዳዊት ኢሳቅ ብዝምልከት ኣብ ዝተኻየደ ዘተ መንግስቲ ሽወደን ዳሃይቶም በብእዋኑ ዝስወሩ ዘለዉ ዜጋታቱ ንምፍላጥ ኣበርቲዑ ክሰርሕ ፀዊዖም ኣብቲ ብረቡዕ 11 ታሕሳስ ዳርጋ ኩሎም ወከልቲ ሰልፍታት ሽወደን ተጣበቕቲ ሰብኣዊ መሰላትን ጋዜጠኛታትን ዝተረኽብሉ እዋን ጋዜጠኛ ዳዊት ኢሳቅ ክፍታሕ መንግስቶም ግብራዊ ጻዕሪ ክገብር ፀዊዖም ኣብቲ ዘተ ዝተረኽበት ጓሉ ንዳዊት ኢሳቅ ኣብ ዝሃቦቶ ቃል ኣብዚ ግዜ እዚ ወላዲኣ ጥራይ ዘይኮነ ሙሉእ ህዝቢ ኤርትራ ተኣሲሩ ምህላው ገሊጻ በመሰረት ገለ ማዕከናት ዜና ሽወደን መራሕቲ ኢትዮጵያን ሽወደንን ኣብ ዝተራኸብሉ ንጉዳይ ኤርምያስ ሰኪየን ዳዊት ኢሳቅን ኣልዒሎም ከም ዝተዘራረቡን ቀዳማይ ሚኒስትር ኣብይ ፍታሕ ከናዲ ካብ ሽወደናዊ መዘንኡ ጻውዒት ከም ዝቐረበሉን ምጥቃሰን ሉኽ ሬድዮ ኤረና ሓቢሩ ኖርዌይ ኢትዮጵያ ክታንጾ መዲባን ዘላ ሓይሊ ባሕሪ ሓገዝ ከም እትገብር ተገሊጹ ቀዳማይ ሚኒስትር ኢትዮጵያን ኖርዌጃዊት መዘንኡ ኤርና ሶልበርግን ድሕሪ ምርኻቦም ኣብ ዝሃብዎ ጋዜጣዊ መብርሂ ኖርዌይ ኣብ ምህናፅ ሓይሊ ባሕሪ ኢትዮጵያ ብፍላይ ዓቕሚ ሰብ ኣብ ምዕባል ደገፍ ክትገብር ምዃና ኣፍሊጦም ኣብቲ ብዕለት 11 ታሕሳስ ዝተኻየደ ርክብ ክልቲኦም መራሕቲ ኖርዌይ ኢትዮጵያውያን ደቂ ኣንስትዮ ንፖለቲካዊ ስልጣን ዝመጻሉ ስልጠናታት እውን ክትህብ ምዃና ተገሊጹ ኣቐድም ኣቢሉ ኣብ መፋርቕ ናይ ዝሒዝናዮ ዘለና ዓመት ኣዛዚ ሓይሊ ባሕሪ ኢትዮጵያ ጀነራል ክንዱ ገዙ ተገኝ ዝመርሖ ላዕለዋይ ወተሃደራዊ ልኡኽ ኢትዮጵያ ናብ ፈረንሳ ተደጋጋሚ ምብጻሕ ብምክያድ ብዛዕባ ምህናፅ ሓይሊ ባሕሪ ኢትዮጵያ ናብ ግብራዊ ስጉምቲ ዝሰጋገረሉ መደብ ምዝራቦም ይዝከር ኣብ ክልል ማያት ኤርትራ ክህነፅ ምሽብሻባት ዝግበረሉ ዘሎ ሓይሊ ባሕሪ ኢትዮጵያ ኣብ ኤርትራውያን ከቢድ ሻቕሎት ፈጢሩ ከም ዘሎ ዝፍለጥ ኮይኑ ብፍላይ ኣብዚ ዓቕሚ ሓይሊ ባሕሪ ኤርትራ ተዳኺሙሉ ዘሎ እዋን ብሃገራት ምዕራብ ተመዊሉ ዝምስረት ባሕርያ ኢትዮጵያ ስጋት ከም ዝፈጥር ኤርትራውያን ፖለቲከኛታት የተሓሳስቡ በህዝባዊ ናዕብዪ ካብ ስልጣኑ ዝተኣለየ ዑመር አልበሽር ብብልሽውና ናይ ዝተኸሰሉ ጉዳይ ናይ 2 ዓመት ማእሰርቲ ተፈሪዱ አልበሽር ሕጊ ሃገር ዘየፍቅዶ ናይ ወፃእ ባጤራ ኣብ ገዙ ምቕማጡን ብውልቁ ክጥቀመሉ ምጽንሑን ቀዳማይ ካብቲ ቀሪቡሉ ዘሎ ተኸታታሊ ክስታት ሓደ እዩ ነቲ ጉዳይ ክከታተል ዝጸንሐ ላዕለዋይ ዳኛ ኣብ ዝሃቦ ቃል አልበሽር ሒዝዎ ዝተረኽበ ናይ ወፃእ ባጤራ ክህገር ንሱ ኸኣ ን2 ዓመታት ብጽኑዕ ክእሰር ፍርዲ ምሃቡ ገሊጹ ኣብቲ ቅጽል ተኸታታሊ ክስታት ማለት ቅትለት ሰልፈኛታት ምግሃዝ ሰብኣዊ መሰላት ገበናት አንጻር ሰብኣውነት ኣብ ዳርፉር እምባታት ኑባን ብሉ ናይልን ዓመፅ ኣብ ልዕሊ ደቂ ኣንስትዮ መስቓይን መግረፍትን ምስዋር ዜጋታትን ዝኣመሰሉ ካልኦትን ገበነኛ ኮይኑ እንተተረኺቡ ክሳብ ናይ ሞት ዝበፅሕ ፍርዲ ክብየነሉ ምዃኑ ክኢላታት ሕጊ ሃገር ይገልጹ ጠበቓታት አልበሽር እቲ ዝተዋህበ ብይን ፖለቲካዊ ዳ እምበር ፍትሓዊ ይኮነን ብምባል ተቃውሞኦም ንምግላጽ መስርሕ ፍርዲ ከይተዛዘመ ካብቲ ኣዳራሽ ከም ዝወፁ ማዕከናት ዜና ሱዳን ሓቢረን ድሮ ናይ ይግባይ ጥርዓን ኣቕሪቦም ምህላዎም እውን ይግለጽ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ናብ ዝርዝር ዜና ምስ ንሰግር መንግስቲ ሱዳን ካብ ዝሓለፈ ሰሙናት ሒዙ ኣብ ካርቱም ዘካይደ ዘሎ ግፋ ዜጋታት ኤርትራን ኢትዮጵያን ይቕጽል ኣሎ ዘጊታ ማይት ዜጋታት ክልቲአን ሃገራት ኣብ ዝተፈላለየ ኣብያተ ማእሰርቲ ተዳጒኖም ኣለዉ እቲ ግፋ ሕጋዊ መንበር ፈቓድ ዘይብሎም ወጻእተኛታት ንምሓዝ ተባሂሉ ይካየድ ከም ዘሎ ይዝረብ እኳ እንተኾነ ቀንዲ ግዳያት ግና ዜጋታት ኤርትራን ኢትዮጵያን ጥራዮም መንበር ፈቓድ ዘለዎም እውን ግዳያት ዝግፋ ይኾኑ እኳ እንተለው ኣብ ኣብያተ ማእሰርቲ ድሕሪ ምብፅሖም ዝተፈትሑ ከም ዘለው ሬድዮ ኤረና ከተረጋገጽ ኪኢላላ ኣብ ሱዳን ኣብ ልዕሊ ዜጋታት ኤርትራን ኢትዮጵያን ዝቐንዐ ግፋ ክካየድ እዚ ሓድሽ ተርኢ ኣይኮነን ይኹን እምበር እዚ መንግስቲ ሱዳን ዝወስዶ ዘሎ ናይ ምግፋፍ ስጉምቲ ዝተፈላለዩ ኤርትራውያን ወገናት ተቃውሞታቶም የስምዑ ኣለዉ بمسرت سبساب تكال سدتنيا تات حبرات هجرات ابنبس كفورحي استاشحن 500 ኤርትራውያን ናብ ሱዳን ይሰግሩ
ብዙሓት ካብኣቶም ኣብ ምብራቕ ሱዳን ኣብ ዝርከባ ማዓስከራት ስደተኛታት ከይተመዝገቡ ብቐጥታ ናብ ካርቱም ከም ዝኣቱ ይፍለጥ። መንግስቲ ሱዳን ፍሉይ ናይ ወፍሪ ፍቓድ ዘለዎም ተዘይኮይኖም ካልኦት ወጻእተኛታት ኣብ ንግድን ሸቐጥን ከይዋፈሩ ዝኽልክል ኣዋጅ ኣብ ዝሓለፈ ወርሒ ምዝርግሑ ይፍለጥ። እዚ ሓድሽ ኣዋጅ ንሱዳናውያን ናይ ንግዲ ዕድላት ምፍጣር ዝዓለመ እዩ። ኣብ ሱዳን ካብ ጎረባብቲ ሃገራት ኤርትራ፣ ኢትዮጵያን ግብፅን ከምኡ ድማ ካብ ሶርያን ካልኦት ሃገራትን ዝወሓዙ ወጻእተኛታት ናይ ንግዲ ፍቓድ ዘይብሎም ክነሶም ኣብ ዝተፈላለየ ሸቐጥን ንግዳዊ ንጥፈታትን ይዋፈር እዮም። እቲ መንግስቲ ብዘይካዚ ኣብዚ 30 ዓመታት ዜግነት ሱዳን ናይ ዝወሰዱ ወጻእተኛታት ምጽራይ የካይድ ከም ዘሎ ምግላጹ ኣይርስዓን። ኣብ ቀይሕ ባሕሪ 1.2 ሚልዮን በርሚል ነዳዲ ዝጸዓነት ዋንነታ ዘይተረጋገጸ መርከብ ሓደጋ ላሕኩ የጋጥማ ከም ዘሎ ተገሊጹ። ሑቲ እታ መርከብ ዋንነቱ ምዃና ብምጥቃስ ነቲ ነዳዲ ከይራግፎ ስዑድ ዓረብ ተካይዶ ዘላ ደብዳብ ስጋኣት ከም ዝኾኖ ይጠቅስ። መንግስቲ የመን ብወገኑ እታ መርከብ ዋንነቱ ምዃና ብምሕባር ብሰንኪ ሑቲ ናብ ገማግም ባሕሪ የመን ከጸግዓ ከም ዘይከኣለ የመልክት። እታ ኣብ ሰሜናዊ ክፋል ቀይሕ ባሕሪ ኣብ ሰንፈላል እትርከብ መርከብ ነዳዲ ከተልሑቕ ጀሚራ ከም ዘላ ዘመልከተ ወኪል አልጀዚራ ካብ የመን ብወገኑ ኣህጉራዊ ማሕበረሰብ ቅልጡፍ ግብረ መልሲ እንተዘይቡ ከቢድ ብከላ ከባቢ ክስዕብ ከም ዝኽእል ኣጠንቂቑ። ኣህጉራዊ ማዕከን ገንዘብ IMF ንኢትዮጵያ ስታት 2.9 ቢልዮን ዶላር ዝግመት ሓገዝን ለቕሕን ክምድብ ከም ዝኽእል ኣፍሊጡ። እቲ ፊናንሳዊ ትካል ነዘፍለጠ ኪላታት ቁጠባት ትካል ዝሓለፈ ወርሒ ኣብ ኢትዮጵያ ድሕሪ ዘካየድዎ ዓሚቕ መጽናዕትን ገምጋምን እዩ። ብመሰረት ንሳቶም ዘቕርብዎ ገምጋም ምርግጋእ ሲኢኑን ዘሎ ግዙፍ ቁጠባዊ ማሕወር ወይ ማክሮ ኢኮኖሚ ኢትዮጵያ ንምትዕርራዩ ናይ ስታት 3 ቢልዮን ዶላር ድጋፍ የድልዮ። እዚ ድማ ብመልክዕ ልቕሕን ሓገዝን ካብ ኣህጉራዊ ማዕከን ገንዘብ ንምርካቡ እማመ ቀሪቡ። ፈጻሚ ኣካልን ቦርድን ኣህጉራዊ ማዕከን ገንዘብ ብዛዕባ እቲ ጉዳይ ድሕሪ ዘካይዶ ኣኼባ ኣብዚ ዝመጽእ እዋናት ውሳኔ ክህበሉ ምዃኑ ተሓቢሩ። ኢትዮጵያ 52.57 ቢልዮን ዶላር ወይ ድማ 1.5 ትሪልዮን ብር ወሉል ዕዳ ከም ዘለዋ ሚኒስትሪ ፋይናንስን ገንዘብን ሃገር ኣረጋጊጹ። እቲ 26.9 ቢልዮን ዶላር ካብ ወፃኢ ሃገራትን ፊናንሳዊ ትካላትን ዝተዋህለለ ክኸውን ከሎ እቲ ዝተረፈ 25.6 ቢልዮን ዶላር ድማ ካብ ናይ መንግስቲ ባንክታት ዝተሳሕበዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ኮርፖሬሽን ፊናንስ አፍሪቃ ዝተባህለ ትካል ኣብ ኤርትራ ደንካልያ ብዝካየድ ዕደና ፖታሽ 150 ሚልዮን ዶላር ከወፍር ምዃኑ ኣፍሊጦ። መርበብ ሓበሬታ ቢዝነስ ዋየር ኣብ ዘቕረቦ ጸብጻብ እቲ ካፒታል ኣብ ምዕባልን ምህናጽን ፕሮጀክት ናይቲ ኣብ ኤርትራ ብኩባንያ ዕደናካሊ ዝካየድ ፕሮጀክት ዕደና ፖታሽ ኮለሊ ክውዕል እዩ። ኩባንያ ዕደና ኮለሊ ኣብቲ ኣብ ኤርትራ ብዘካየዶ ፕሮጀክት ከወፍሩ ዝደልዩ ብውልቅን ብትካላትን ብርክታት ክዕድጉ ዕድመ ከቕርብ ምጽንሖ ይፍለጥ። ኣብ ናይጀርያ ዝመደበሩ ኮርፖሬሽን ፊናንስ አፍሪቃ ንዕድመ ኩባንያ ዕደና ኮለሊ ብምቕባል ኣብዚ ኣብ ደንካልያ ዝካየድ ዕደና ፖታሽ ዝበስሐ ገንዘብ ካብ ዘፈሩ ናይ መጀመርያ ኣህጉራውያን ትካላት ኮይኑሎ። ኣብ ደንካልያ ዝርከብ ከባቢ ኮለሊ ልዕሊ 1.2 ቢልዮን ቶን ዝግመት ዕቑር ማዕድን ፖታሽ ከም ዘለዎ ብኩባንያ ደናካሊ ዝተኻየደ ዳሳስ ግምታቱ የቕርብ። እቲ ፕሮጀክት ኣብ ዝመጽእ 2 ዓመታት ፍርያቱ ናብ ዕዳጋ ክቐርብ ትጽቢት ከም ዘለዎ እዩ ዝገልጽ። ኣብ ኤርትራ ኣሳት 16 ዝኾና ኣህጉራውያን ኩባንያታት ዕደና ኣብ ዳሳስን ኩዕታን ወርቂ፣ ነሓስን ካልእ ማዕድናትን ተዋፊረን ከም ዘለዋ ይፍለጥ። እንተኾነ ናብ ፍርያት ዝበጽሓ ከም ኔፍሰን ዝኣመሰላ ኩባንያታት ንቤት ጽሕፈት ፕሬዚደንት ዝረክብኦ ዘለዋ መኽሰብ ግሉጽነት ዝጎደሎ ምዃኑ እዩ ዝግለጽ። 40 ሚእታዊት ናይ ኩሉ ዝካየድ ንጥፈታት ዕደና ዝውንን መንግስቲ ኤርትራ ነቲ ስምምዓት ብስም ሚኒስትሪ ማዕድን ደኣ ይኸትሞ እምበር ብቐጥታ ብቤት ጽሕፈት ፕሬዚደንት ከም ዝመሓደር ይፍለጥ። ብጠቕላሊ ሓለቓ ስታፍ ሰራዊት ሌተናንት ጀነራል ሓማድ መሐመድ ታሊ ኣሩማይቲ ዝምራሕ ላዕለዋይ ወተሃደራዊ ሕቡራት ኢማራት ዓረብ ኣብ ሱዳን ወግዓዊ ናይ ስራሕ ምብጻሕ ኣካይዶ። እቲ ልኡኽ ዝሓለፈ ሰሙን ኣብ ካርቱም ኣብ ዝበጽሓሉ ምስ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብደልፈታሕ አልቡርሃን ጠቕላሊ ሓለቓ ስታፍ ሰራዊት ሱዳን ሌተናንት ጀነራል መሐመድ ዑስማን አልሐሰንን ብምርኻብ ክልቲአን ሃገራት ኣብ ወተሃደራዊ መዳይ ክትሓጋገዛ ዝኽእላሉ ነጥብታት ተመያይጦ። ጎን ጎን እዚ ብምክትል ሚኒስተር ጉዳያት ወፃኢን ምትሕጋዝ ኣብ ልምዓትን ዶክተር ዑበይድ አልሐሪ ሳለም አልከትቢ ዝምራሕ ካልእ ጉጅለ ልኡኽ ኢማራት እውን ናብ ሱዳን በፂሕዮ።
እቲ ልኡኽ ኣብ መንጎ ሱዳንን ኢማራትን ኣብ ጸጥታን ወተሃደራዊ ጉዳያትን ክግበር ብዛዕባ ዝኽእል ምትሕግጋዛት ብምትኳር ካብ 10 ክሳብ 11 ታሕሳስ ርክባት ከም ዘካየደ ምንጭታት ዜና ካብ ካርቱም ሓቢሮም። ኣብቲ ኣብ ካርቱም ዝተኻየደ ኣኼባ ብመሓዙት ሱዳን ዝፍለጥ ጉጅለ ኢማራት እውን ተሳቲፉ። ልኡኻት ሕቡራት ኢማራት ዓረብ ናብ ሱዳን ዝበጽሑ ዘለዉ ሱዳን ኣብ የመን ዝጸንሐ ኣስታት 10,000 ሰራዊታ ከም ዝሰሓበት ድሕሪ ምሕባራን ምስ ቀጠር ድማ ኣብ ገማግም ቀይሕ ባሕሪ ሓባራዊ ወተሃደራዊ ልምምድ ምክያዳን እዩ። ብዓልቲ ቤቱ ንምክትል ፕሬዚደንት ዚምባብዌ ኮንስታንቲኖ ቹዌንጋ ኣብ ውሽጢ 6 ዋርሕ ኣስታት $1 ሚልዮን ብምጥፋእ ተኸሲሳ። እታ ሜሪ ሙባይዋ ዝተባህለት ጓል 38 ዓመት ወይዘሮ ካብ ጥቅምቲ 2018 ክሳብ ጉንበት 2019 ኣብ ዘሎ ግዜ $919,000 ናብ ደቡብ ኣፍሪቃ ከም ዘሰጋገረት ኮሚሽን ጸረ ብልሽውናት ሃገር ኣመልኪቶ። ንሳ እቲ ገንዘብ ዘሰጋገረቶ ንብረት መንግስቲ ንምሽማት ብዝብል እኳ እንተኾነ ብመጠንቲ ዘጥፋኣቶ ገንዘብ ተዓዲጉ ናብ ዚምባብዌ ዝተመልሰ ንብረት ከም ዘየለ ኣኽባር ሕጊ ሃገር ይኸስስ። ንሙጋበ ብውሕልል ወተሃደራዊ ዕልዋ ካብ ስልጣን ዝኣለየ ጠቕላላ ሓለቓ ስታፍ ሰራዊት ነበር ጀነራል ኮንስታንቲኖ ቹዌንጋ ንምክትል ፕሬዚደንት ነበር ኤመርሰን ምናንጋዋ ካብ ስደት መሊሱ ስልጣን ድሕሪ ምርካቡ ካብ ሰራዊት ተፋኒው ንባዕሉ ምክትል ፕሬዚደንት ሃገር ኮይኑ ከም ዝተሸመ ኣይርስዓን። እንተኾነ ድሕሪ ምእላይ ሮበርት ሙጋበ እውን እንተኾነ ዚምባብዌ ካብ ብልሽውና ክትናገፍ ኣይከኣለትን። ሰበስልጣን ዚምባብዌን ስድራ ቤታቶምን ዓመታዊ ኣስታት $1 ቢልዮን ዝግመት ገንዘብ ብብልሽውና ከም ዘጠፋፍኡ ኣህጉራዊ ትካል ጉልጽነት የቃልዕ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ሽወደን ብሰንክቲ ድርብ ዜግነት ዘለዎን ኣብ ኤርትራ ካብ ዝእሰር ኣስታት 18 ዓመታት ኣቕፂሩ ዝርከብን ጋዜጠኛን ደራስን ዳዊት ይስቅ ምስ መንግስቲ ኤርትራ ምሰሓብ ከም እትርከብ እዩ ተደጋጋሚ ዝግለጽ። ብ11 ታሕሳስ ወከልቲ ሰልፍታ ሽወደን ተጣበቕቲ ሰብኣዊ መሰላትን ጋዜጠኛታትን ዝተረኽብሉ ዘተ ፓርላማ ዳዊት ይስቅ ክፍታሕ መንግስቶም ግብራዊ ጻዕሪ ከርኢ ምጽውዖም ብሬድዮ ኤረና ተቓሊሑ እዩ። መንግስቲ ሽወደን ንጉዳይ ዳዊትን ካልእን ንምፍታሕ ዘካይዶ ጻዕሪ ዝሕትልን ፍረ ኣልቦን ምዃኑ ብቐጻሊ ዝንቀፈሉ ጉዳዩ። ኣብቲ ናይ ፓርላማ ዘተ ዝተረኽበ ተንቀሳቓሲ ኣምባሳደር ሽወደን ኣብ ኤርትራ ስቫንቴ ሊንድግረን ንሬድዮ ኤረና ብዝሃቦ ሓፂር መብርሂ ሽወደን ኣብ ጉዳይ ዳዊት ይስቅ ምስ መንግስቲ ኤርትራ ተኸተሎ ኣታሕዛ ሰላሕታዊ ዲፕሎማሲ ዝብልዎ ኣለዉ። መንግስቲ ሽወደን ባዕሉ ዘጠመቆ ስልቲ ዲፕሎማሲ ይኮነን ካልኦት ሰባት ዝበልዎ እዩ። መንግስቲ ሽወደን ካልእ ነገራት ኣይገብርን እዩ ዘሎ ማለት እውን ኣይኮነን ክብል መሊሱ። Silent diplomacy is not an expression that Swedish diplomats have invented. It's someone else who has invented this expression. It does not mean, however, that a government using the so-called silent diplomacy as a tool is not doing anything. On the contrary, a government might be doing many things, taking many actions, but still is being referred to as so-called silent diplomacy. እቲ ኣምባሳደር ብተወሳኺ ምስ ኤርትራ ጽቡቕ ዝምድና ኣሎና ድሕሪ ምባል ውፅኢታዊ ዝኾነ ዘተነካይድ ክልተኣዊ ረብሓታት ዘገድሱ ጉዳያት እውን ንምያየጥ ኣሎና ኢሉ። I would say that we are having a good relation. We are having a fruitful dialogue. We meet on frequent occasions at different levels, and we discuss questions, issues of mutual importance. ሽወደን ብሰንኪ ጉዳይ ዳዊት ይስቅ ምስ መንግስቲ ኤርትራ ዘለዋ ዲፕሎማሲ ዝሕቱልን ክልቲአን ሃገራት ክሳብ ቀዋሚ ኣምባሳደራት ናብ ዘይለኣኻሉ ደረጃ ዝምድና ምውራድን እዩ ዝነገረሉ። ሽወደን ኣብ ኤርትራ ተንቀሳቓሲ ኣምባሳደር ጥራይ ክትምዝዝ እንከላ መንግስቲ ኤርትራ ብወገኑ ኣብ ሽወደን ኣምባሳደር ከም ዘይብሉን ብፍጻሚ ጉዳያት ጥራይ ከም ዝውከልን ይፍለጥ። በደረጃ ዓለም ብዙሕ ደቂ ኣንስትዮ ፖለቲካዊ ስልጣን እናዓበየ ይመጽእ ከም ዘሎ ኣብዚ ዓውዲ ብምትኳር ዝተኻየዱ መጽናዕታት ይሕብሩ። ካብ 1960 ክሳብ 2015 ኣብ ዝነበረ 55 ዓመታት 108 ደቂ ኣንስትዮ ኣብ 7 ሃገራት በደረጃ መራሕቲ ሃገራትን ሚኒስተራትን ስልጣን ሒዘን። ካብ 1997 ክሳብ 2009 ኣብ ዝነበረ 12 ዓመታት ድማ 44 ደቂ ኣንስትዮ በደረጃ መራሕቲ ሃገርን መንግስትን ጸፍሒ ፕረዚደንትነትን ቀዳማይ ሚኒስተርን ክሕዛ ክኢለን። ክሳብ ዛ ክንፋንዋ ሒደት መዓልታት ተሪፍዋ ዘሎ ዓመት ድማ ብዙሕ ደቂ ኣንስትዮ ኣብ ላዕለዋይ ፖለቲካዊ ስልጣን ብ47 ሚእታዊት ዕብየት ኣመዝጊቡ። እዚ ማለት ካብ 2009 ክሳብ 2019 ኣብ ዘሎ 10 ዓመታት 65 ደቂ ኣንስትዮ በደረጃ መራሕቲ ሃገራት መንግስታትን ሚኒስተራትን ጸፍሒ ሒዘን። ዝለዓለ ስልጣን ሃገር ጨበጠት ናይ ፈለማ ጓል ኣንስተይቲ
ኣብ 1960 ኮይኑ ቀዳመይቲ ሚኒስተር ስሪላንካ ስሪማቮ ባንዳርናይክ እያ ድሕሪ እዚ እዋን እዚ ኣብ 1969 ኣብ እስራኤል ጎልዳ ሜይርን ኣብ ህንዲ ኢንድራ ጋንድን ኣብ 1974 ኣብ ኣርጀንቲና ኢዛቤል ማርቲኔዝ ፔሮን ኣብ 1975 ኣብ ማእከላዊ ሪፐብሊክ ኣፍሪካ ኤሊዛቤት ዶምቲያ ኣብ 1979 ኣብ ብሪጣንያ ማርገሪት ታርቸር ኣብ 1980 ኣብ ዶሚኒካን ሪፐብሊክ ኦዥንያ ቻርለስን ካልኦትን ዝለዓለ ስልጣን ሃገርን መንግስትን ክጭብጣ ክኢለን ኣብዚ ዘለናይ እዋን ካብ 2005 ኣትሒዛ ን14 ዓመታት ዝነውሐ ዓመታት ኣብ ስልጣን ዘላ ጓል ኣንስተይቲ ቻንስለር ጀርመን ኣንግላ መርከል እያ ኣብ ኣፍሪቃ ንመጀመርያ እዋን ጓል ኣንስተይቲ ናብ ዝለዓለ ጽፍሒ ስልጣን ሃገርን መንግስትን ዝመጸት ኣብ 1975 ኣብ ማእከላዊ ሪፐብሊክ ኣፍሪቃ ኮይኑ ቀዳመይቲ ሚኒስተር ነበር ኤሊዛቤት ዶሞቲያ ዕድመ ስልጣና ንሓደ ዓመት ጥራይ ጸኒሑ ድሕሪ እዚ እዋን ክሳብ 2006 ኣብ ኣፍሪቃ ናብ ዝለዓለ ጽፍሒ ሃገር ዝደይበት ጓል ኣንስተይቲ ኣይነበረትን ፕረዚደንት ምዕራብ ኣፍሪቃዊት ሃገር ላይቤርያ ነበር ኤሊን ሰርሊፍ ጀንሰን መበል 24 ፕረዚደንት ላይቤርያ ኮይና ኣብ 2006 ናብ ስልጣን ድሕሪ ምምጻእ ንደቂ ኣንስትዮ ኣፍሪቃ ሓድሽ ምዕራፍ ዝኸፍት ዝብል ተስፋታት ዘሕደረ ፍጻሜ እዩ ተዓዋቲ ሽልማት ኖቤል ዝኾነት ኤሊን ንላይቤርያ ን12 ዓመታት መሪሓ ኣብ 2018 ብህቡብ ተጻዋታይ ኩዕሶ እግሪ ነበር ጆርጅ ዌያ ተሳዒራ ስልጣና ብሰላማዊ ዴሞክራሲያዊ መንገዲ ኣሰጋጊራ ኣብዚ እዋን እዚ ኣብ ከም በዓል ፈረንሳ ካናዳን ኢትዮጵያን ዝኣመሰላ ሃገራት ፍርቂ ካብ ኣባላት ካቢነ ሚኒስተራት ብደቂ ኣንስትዮ ዝተባሕተዩ ኣብ ብዙሓት ሃገራት እውን ብዝሒ ደቂ ኣንስትዮ ኣብ ኣባልነት ባይቶ እናዘያደ ክመጽእ ይርአ ብሕጊ ሸሪዓን ዓቀባዊ እምነታትን ኣብ ዝመሓደራ ሃገራት ደቂ ኣንስትዮ ናብዚ ስልጣን እዚ ንምምጻእ ገና ብድሆ ኮይንወን ይርከብ ብኣመንቲ ምስልምና ዝተዓብለላ ሃገራት ናብ ስልጣን ዝመጸት ናይ መጀመርያ ጓል ኣንስተይቲ ኣብ ፓኪስታን ኮይኑ ኣብ 1988 ቀዳመይቲ ሚኒስተር በናዚር ቡቶ እያ ኣብ ፊንላንድ ድማ ዝሓለፈ ሰሙን ብ10 ታሕሳስ 2019 ሳና ማሪን ዝተባህለት ጓል 34 ዓመት መንእሰይ ኣብ ታሪኽ ዓለምና ብዕድመ ዝነኣሰት ጓል ኣንስተይቲ ቀዳመይቲ ሚኒስተር ኮይና ተመሪጻላ ምስ ሬድዮ ኤረናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኣብ ዩጋንዳ ብዝካየድ ዘሎ ግጥማት ሴካፋ ዓወታት ክሰልጣ ዝቐነየ ሃገራዊት ጋንታ ኩዕሶ እግሪ ኤርትራ ሎሚ 19 ታሕሳስ ምስ ኣንጋዲት ሃገር ናይ ዋንጫ ግጥም ከተካይድ እያ እታ ሃገራዊት ጋንታ ነታ ዓሚ ጎብለል ዝነበረት ኬንያ ብገፊሕ ማለት 4-1 ብምስዓርያ ናብ ናይ መወዳእታ ግጥም ሓሊፋ ዘላ ሃገራዊት ጋንታ ኤርትራ ድሕሪ 20 ዓመታት ምስ ኢትዮጵያ ተሰሪዑላ ዝነበረ ግጥም ኣፍቀርቲ ኩዕሶ እግሪ ብሃንቀውታ ዝጽበይዎ ዝነበሩ እኳ እንተኾነ ኢትዮጵያ ካብቲ ዞባዊ ግጥም ድሕሪ ምስሓባ እቲ ጉጅለ ዳግመ ምድልዳል ብምክያድ ምስ ቡሩንዲ ጅቡትን ሶማልን ከም እትራኸብ ኮይኑ ሃገራዊት ጋንታ ኤርትራ ዛጊታ ብዘካየደቶ 4 ግጥማት ምስ ቡሩንዲ ማዕረ ንጅቡቲ 3-0 ምስ ሶማል ድማ ማዕረ ድሕሪ ምፍልላያ ብ1 ታሕሳስ ድማ ንኬንያ 4-1 ፋንያታ ኣብ መዛዘምኻ ሃገራዊት ጋንታ ኤርትራ ሙሉእ ፍናን ተሓንጊጣ ሎሚ ምስ ዩጋንዳ ክትራኸብ እያ እዚ ኤርትራ በፂሓቶ ዘላ ደረጃ ብመንጽርቲ ብተደጋጋሚ ዘጋጠማ ህድማ ተጻወትን ንሓያሉ ዓመታት ካብ ዞባዊ ግጥማት ምንጻላን ኣዝዩ ዝናኣድ ውፅኢት እዩ ኤርትራውያን ኣብ ስደት ዝፍጽምዎ ዘለዉ ሓድሕድ ምቅታልን ርእሰ ኽስለትን እናገነነ ምምጽኡ ንማሕበረሰብ ኤርትራ ኣሻቓሊ ኮይኑሎ ኣብ ዝሓለፈ ቕንያት ኣብ ለንደን ዝነብር ኤርትራዊ ንበዓልቲ ቤቱ ድሕሪ ምቕታል ንሱ እውን ኣብ መገዲ ባቡር ብምእታው ርእሰ ኽስለት ከም ዝፈጸመ ብቐረባ ዝፈልጥዎ ወገናት ንሬድዮ ኤረና ሓቢሮም ቀታሊ ነታ ካብ ሱዳን ካብ እትመጽእ ሒደት ሰሙናት ጥራይ ዝገበረት ኣብ ክሊ ዕድመ 20ታት ትርከብ በዓልቲ ቤቱ ዝቐተለሉ ምኽንያት ብፖሊስ ምጽራይ ይካየደሉሎ ኣቐዲሙ ዘጋርድያን ኣብ ዘቕረቦ ጸብጻብ ኣብ ብሪጣንያ ኣብ ዝሓለፈ 2 ዓመታት ጥራይ 4 ኤርትራውያን መዛኑ ብገዛ ርእሶም ህይወቶም ኣሕሊፎም እዚ ኣብ ካልኦት ሃገራት ኤሮጳውን ኣብ መንጎ ኤርትራውያን ዘጋጥም ቅትለትን ርእሰ ኽስለትን ክውስኽ ምጽንሑ ይፍለጥ እዚ ድማ ብሰንኪ ምረት ስደትን ዘይርግኡ ናብራን ከምኡውን ኣብ ሓዳር ዘጋጥም ዘሎ መሰናኽላት ምዃኑ ዝተፈላለዩ ወገናት ትዕዝብታቶም ይገልጹ ካብ ፖለቲካ ናጻ ዝኾነ ንኤርትራውያን ስደተኛታት ዝሓቁፍን ማሕበራዊ ሓገዛትን ምኽርን ዝልግስን ሓያል ማሕበረኮም ዘይምህላውን በረት ኤርትራውያን ኣብ ስደት ይጋደድ ከም ዘሎ ዝገልጹ ወገናት ኣለዉ
ብምሕዳር ትራምፕ ኣብ ደቡብ ሱዳን ንዘሎ ሓድሕዳዊ ግጭት ኣብ መጓሃርን መስርሕ ሰላማ ምትዕንቓፍን ዓብ ግደ ነይርዎም ንዝበሎም ላዕለዎት ሰበስልጣን ደቡብ ሱዳን ኣጊዱ እቶም እገዳት ዝተገብረሎም ላዕለዎት ሰበስልጣን ደቡብ ሱዳን ሚኒስተር ምክልኻል ኳል ማንያንግ ጁክን ሚኒስተር ጉዳያት ካቢኔ ማርቲን ኤልያ ሎሙኖርን እዮም ምክትል ጸሓፊ ጉዳያት ሃብቲ ሃገር ኣሜሪካ ጃስቲን ሙዚኒች ኣብ ዝሃቦ መብርሂ እቶም ሚኒስትራት ንዓመታት ብዝቐጸለ ውግእ ሓድሕድን ካልእ ግጭታትን ብምስዋር ከም ዝተኸሱ ጠቒሱ እዚ ገዳቶም ሚኒስትራት ኣብ ወፃኢ ሃገራት ዝውንንዎ ሃብቲ ክድስክልን ዜጋታት ኣሜሪካ ምስኣቶም ዝኾነ ዓይነት ዋኒን ከይገብሩን ዘጠቓልል እዩ ኣሜሪካ ኣቐዲማ እውን ኣብ ልዕሊ ካልኦት 6 ላዕለዎት ሰበስልጣንቲ ሃገር ተመሳሳሊ ስጉምቲ ወሲዳ እያ እታ ሃገር ምቋም ናይ ልፍንቲ መንግስቲ ደቡብ ሱዳን ምንውሑ ዝምድና ምስ ሃገር ዳግመ ግምት ክትገብረሉ ምዃና ድሕሪ ምግላጻ እገዳ ከተተግብር ተኽእሎ ከም ዘለውን ኣጠንቂቓ እያ ምምሕዳር ትራምፕ ኣብ ልዕሊ ሰበስልጣን ደቡብ ሱዳን ወሲድዎ ዘሎ ስጉምቲ ንመስርሕ ሰላምታ ሃገር ብኣሉታ ከይጸልዎ ሓያል ወግናት ስጋቶም ይገልጹ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ካብ ዝሓለፈ 2 ወርሓት ሒዙ ኣብ ዞባ ቀርኒ ኣፍሪቃ ተራእዩ ዘሎ ወራር ዕስለ አንበጣ ካብ ሃገራት ናብ ሃገራት እናሳገመ ናብ ኤርትራ ካብ ዝኣቱ ሰሙናት ኣውፂሩሎ ኣንጸላሊ ዘሎ ሓደጋ ዝዕስለ አንበጣ ገና ከም ዘይተኣለየ መዓልታዊ ስእላዊ ሓበሬታን መግለጽን ዝርግሕ ዘሎ ውድብ መግብን ሕርሻን ፋኦ ኣብ ግማግም ቀይሕ ባሕሪ ዝጸፈየ አንበጣ ዝመጽእ ሰሙን ናብ ሰሜናዊ ምብራቕ ኤርትራ ክስፋሕፍሐ ከም ዝኽእል ኣጠንቂቑ እቲ ምስፍሕፋሕ ክሳብ ሱዳንን ግብፅን ክዝርጋሕ ከም ዝኽእል እውን ኣሚቱ ኣብ ዞባ ቀርኒ ኣፍሪቃ ተራእዩ ዘሎ ወራር ዕስለ አንበጣ ብዝያዳ ጉድኣት ዘብጽሓላ ሃገር ኢትዮጵያ ኮይና ኣብዚ 2 ወርሒ ኣብ 420 ኪሎ ሜትር ዝርከብ ልሙዕ መሬታ ብምስፍሕፋሕ ኣስታት 1.3 ሜትሪክ ቶን ዝግመት ሓምላይ ቀቒጡ ብፍላይ ኣብ ክልላት ትግራይን ኣምሓራን ኣብ ዘራእቲ ጉድኣት ከም ዘብጽሕ እውን ፋኦ ገሊጹ ኣብ ሱዳን ኣስታት 120 ኪሎ ሜትር ልሙዕ መሬት ብነፈርትን ኣጋርን ጸረ አንበጣ መድሃኒት ከም ዝተነጽገውን ኣፍሊጡ ዕስለ አንበጣ ኣንጸላሊወን ዘሎ ጎረባብቲ ሃገራት ቁልጡፍ ሓበሬታ ኣብ ምልውዋጥ ከምኡውን መድሃኒት ንምንጻግ ቅድመ ምድላዋት ክገብራን እቲ ውድብ ተማሕጺኑ ኣብ ኤርትራ ኣብ ዝተፈላለየ ከባቢታት ንዝርአ ዘሎ ወራር ዕስለ አንበጣ ምድረ በዳ ንምጥፋእ ሓረስቶት ሰራዊትን ህዝብን ብሓበራ ይወፍር ከም ዘሎ ንሚኒስትር ሕርሻ ብምጥቃስ ኣገልግሎት ዜና ኤርትራ ይገልጽ ፈረንሳ ከም መቐጸልታ ናይ ትምስ ኢትዮጵያ ዝኸተመቶ ምትሕጋዝ ወተሃደራዊ ስምምዕ ንኣባላት ሓይሊ ኣየር ኢትዮጵያ ካልኣይ ዙርያ ስልጠና ሂባ እቲ ን50 ፍሉያት ኮማንዶ ዝተዋህበ ናይ ኣየር ወለድ ስልጠና 2 ወርሒ ዝወሰደ እዩ ኣብ ምዝዛም እቲ ንኻልኣይ ዙርያ ዝተኻየደ ስልጠና ምክትል ጠቕላላይ ሓለቓ ስታፍ ሰራዊት ፈረንሳ ዝርከቦም ኣዘዝቲ ሰራዊት ፈረንሳን ኢትዮጵያን ተረኺቦም ኣብ ወርሒ ጉንበት ናይ ዝዓመት እውን ፈረንሳ ብተመሳሳሊ መንገዲ ንፍሉያት ኮማንዶ ሓይሊ ኣየር ኢትዮጵያ ስልጠና ከም ዝሃበት ኣይርስዓን ፕሬዚደንት ፈረንሳ ናብ ኢትዮጵያ ዝበጽሓሉ ኣብ ወርሒ መጋቢት ናይ ዝዓመት እዚ ምስ ቀዳማይ ሚኒስተር ኢትዮጵያ ኣብ ምህናጽ ሓይሊ ባሕሪ ምሕያል ሓይሊ ኣየርን ካልእ ወተሃደራዊ ኣህዱታትን ዝተፈላለየ ስምምዓት ከም ዝኸተሙ ይጠቀስ ኢትዮጵያ ብሓገዝ ፈረንሳ ሓይሊ ባሕሪ ንምቋም መዲባ እኳ እንተላ ዝድኮነሉ ቦታ ዛጊት ብንጹር ኣይትፈልጠን ኣብ ካልእ ዜና ስዑድ ዓረብ ኣብ ምህናጽ ጽርግያን ካልእ ናይ ልምዓት መደባትን ዝውዕል $140 ሚልዮን ንኢትዮጵያ ከም ዘለቅሐት ኣገልግሎት ዜና ተሃገር ኣፍሊጡ ድሮ ናይ ልዕሊ $52 ቢልዮን ዕዳ ዘለዋ ኢትዮጵያ ካብ ቻይና ባንክ ዓለም ኣህጉራዊ ማዕከን ገንዘብን ሃገራት ዓረብን በብእዋኑ ተወሳኺ ቢልዮናት ትልቃሕ ከም ዘላ ጸብጻባት የመልክቶ ቀዳማይ ሚኒስተር ሶማል ሓሰን ዓሊ ኸይረ ኣብ ውሽጢ 2 ወርሕ ንመበል ካልኣይ ግዜኡ ናብ ቀጠር መብጻሕ ኣካይዱ በቲ ቀዳማይ ሚኒስተር ዝተመርሐ ላዕለዋይ ልኡኽ ፌደራላዊ መንግስቲ ሶማል ዝሓለፈ ሰሙን ናብ ቀጠር ዝበጽሐ ኣብቲ ካብ 14-15 ታሕሳስ ዝተኻየደ ዋዕላ ዱሓ ንምስታፍ እዩ ንሱ ኣብ ዝሓለፈ ወርሒ ናብ ቀጠር ኣብ ዝበጽሓሉ ኣብ ዝምድና ክልቲአን ሃገራት ብምትኳር ምስ ኣሚር ተሃገር ሼክ ታሚም ቢን ሓማድ ኣልታንን ካልኦት ሰበስልጣንን ከም ዝተዘራረበ ይዝከር ኣብዚ ሰሙን እዚ ኣብ ዝተኻየደ ዋዕላ ዱሓ ድማ ብዛዕባ ምዕባለታት ሰላም ሃገሩ ብዝምልከት ምስ ዝተፈላለዩ ኣብቲ መድረኽ ዝተረኽቡ ሰበስልጣን መንግስታት ምምይያጡ ተገሊጹ ቀጠር ኣብ ሶማል ስትራቴጂያዊ ጽርግያታት ንምህናጽ ዝውዕል $200 ሚልዮን ሓገዝ ኣበርኪታ ምስ ቀጠር ዘለዋ ዝምድና ክትበትኽ ብስዑድ ዓረብ ምድፍፋእ ዝግበረላ ሶማል ኣብ ወሽመጥ ሃገራት ተፈጢሩ ዘሎ ምክፍፋል ዘይሻራዊ መርገጺ ሒዛ ከም ዘላ ይፍለጥ هذه إذاعة إرنا هنا إذاعة إرنا الدولية